ሰብ ገዛ ኣለኽን ዶ? ተኸታተልቲ ሰብ ገዛ ተመሊስናኩም ኣለና። ሞሜሉ፣ ቅድሚ ናብ መደብና ምእታውና፣ ብዛዕባ ኣበዓዕላ ሓድሽ ዓመት ገለ ዶ ወስ ክንብሎ? ጽቡቕ። እሞ እንታይ ብኣኺ ዶ ክንጅምር? ኢሂ፣ ብኣኺ ዶ ትጅምሪ? እስኺ ልዒልኪያ ኢለ እየ። ሓራይ ጽቡቕ። እዚ ሕጂ ኣብ 1 ጥሪ ክንጽንብሎ ንሸባሸበሉ ዘለና ቅድሚ 4000 ዓመት ኣብ ወርሒ መጋቢት እዩ ዝበዓል ነይሩ። ዝበዝሓ ሃገራት ሓደ ዓይነትን ኣቆጻጽራ ዓውደ ኣዋርሕን እኳ እንተሃለወን፣ ገለ ገለ ሃገራት ከኣ ምስ ሃይማኖታዊ ካልእ ብዝተኣሳሰር ምኽንያት ዝተፈላለየ ኣከባብራ ናይዚ ጽምብል ክህልወና ከም ዝገበራኸ ትፈልጢ ዶ? እወ፣ ንኣብነት ኣዕራብ ብ18 ሓምለ እዮም ሓድሽ ዓመቶም ዘኽብርዎ። ሃገረ ቻይና እንተሪእና እውን 22 ጥሪ እዮም ሓድሽ ዓመቶም ዘኽብርዎ። ከምኡ እውን እንተሪእና ኣብዚ ጎረቤት ሃገርና ሕጂ 2015 ተቑጽር ዘላ ሃገረ ኢትዮጵያ ከኣኒ መስከረም 1 እዮም ሓድሽ ዓመት ዘኽብርዎ። ኣይተጋገኽን። ኣብ ሃገረ ኤርትራ ከኣ ብፍሉይ ካብ ካልኦት ሃገራት ፍልይ ዘብል ኣበዓዕላ ከም ዘሎስ ዘኪርክዮ ዶ? ኢሂናይ ደኣ። ፍሉይ ዘብላ ንሃገርና ኤርትራ፣ ኣቦታትና፣ ኣቦሓጎታትና፣ ዓባያትና፣ ወላ እውን ኣዴታትና ብግእዝ እየን ዝቖጽራ። ብግእዝ ሓድሽ ዓመት ነኽብር፣ ብፈረንጂ ኸኣ ሓድሽ ዓመት ነኽብር። ብኽልቲኡ ሓድሽ ዓመት ስለ ነኽብራ፣ ካብ ኩለን ሃገራት ኤርትራ ዝተፈለየ ትገብራ ማለት እዩ። እወ፣ ጽቡቕ ኣለኺ። ተኸታተልቲ ሰብ ገዛ፣ ከምቲ ኣብ መስከረም ግእዝ ዘእተው ርሑስ ሓድሽ ዓመት ድበልናኩም፣ ሕጂ ኸኣ ብፈረንጂ ርሑስ ሓድሽ ዓመት ንብለኩም ኣለና። መደብና ንምክትታል ሜሉ። ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። እሞ ናብ መደብና ዶ ንኺድ? ንኽድ። ኣጎር ኦርጋኒክ ኮፊ ኤንድ ኮኮ ቦዲ ስክራብ ካብ ናይ ኢትዮጵያ ቡን፣ ካብ ናይ ጋና ኮኮ ባታ፣ ዕረ፣ መዓር፣ ህሩድ፣ ጅንጅብል፣ ሼባታ፣ ዘይቲ ኣቨካዶን ቡንን ካልእን ተጸቒጡ ዝዳሎ ኮይኑ፣ ረሃጽ፣ ባህርያዊ ሽታ ሰብነት፣ ሓርፋፍ ቆርበት ወይ እውን ተጎሮ ምስ ዘሸግረና ሰብነትና ሸቢጥና ብኣጎር ሳሙና ምስ እንሕጸብ ቪታሚን እናሃበ ብቕጽበት ርስሓትና ኣልዩ ኣንጸባራቒ ምስሊ ክህልወና ይገብር። ካብ ዝኾነ ይኹን ሽታን ኬሚካልን ነጻ ብምዃኑ ኣብ ሰብነትና ዝፈጥሮ ጸገም ወይ እውን ቁጥዐ ሰብነት ብፍጹም የለን። ኣጎር ኦርጋኒክ ኮፊ ኤንድ ኮኮ ኮሌክሽንስ ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ ሕጋዊ ዌብሳይት ኣድራሻና ብምጥቃም ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ኣውሪድኩም ክትረኽቡናን ክትእዝዙናን ትኽእሉ። ዮና ሓወይ። ሜሉ፣ ሜሉ፣ ሜሉ። እንቋዕ ደሓን መጻእኺ፣ እንቋዕ ደሓን መጻእኺ። እወ። ሓደ ናይ ተጋደልቲ፣ ሓንቲ ኸኣ ናይ ሲቪልና ጌርና። ደሓን ዲኽን? ቤላ፣ ቤላ፣ ኣምላኽ ይመስገን። ስራሕ ከመይ ኣሎ? ስራሕ ደሓን እዩ፣ ኣምላኽ ይመስገን። ኣጋጣሚ ኣብ ኤዲት ኮለና ኢኽን መጺእኽና ነ? ኣብ መንጎ ስራሕ ኢና ኣምጺእናካ። እወ፣ ናብራ ኤዲት ከምኡ እዩ። ከርተት ዳልካ ገዛ ገዝኦም እንዳኸድካ። እዛ መደብና ትሪኣ እኮ ትኸውን ኢኻ። እወ። መደብ ሰብ ገዛ እያ ትብል። እዛ ሰብ ገዛ ትብል መደብና ናብ መደብ ሰብ ስራሕ ኢና ቀይርካያ ዘለኻ። ኣብ መንጎ ስራሕ ኢና መጺእናካ ዘለና። እወ። ትሪኣ ትኸውን ኢኻ እዛ መደብና ኣብ ኣዲስ ኣበባ ዘለዉ ስነ ጥበበኛታት እንዳኸድና ኣብ ስርሖም ወላ ኣብ ገዝኦም ኬድና ደሃዮም ንሓተላ ፕሮግራም እያ። ንስኻ ኸኣ ኣካል እዚ ፕሮግራምና ስለ ዝኾንካ ብጣዕሚ የመስግነካ። ዋ፣ ቴንክ ዩ፣ ቴንክ ዩ ሜላ ሓፍተይ፣ እንደ ቁስን ንዓይ ኣኽቢርኩም መጺኹም ከምኡ ምግባርኩም ከላ ኣነ ብጣዕሚ ከመስግነኩም እፈቱ። እሺ፣ ክቡራት ተዓዘብትና፣ ሕጂ ምሳና ዘሎ ስነ ጥበባዊ ዮናስ ፍስሃየ ጢኒ እዩ። ናብ መደብና ክንኣቱ። ሓራይ ዮናስ ሓወይ፣ ናይ መጀመርያ ስራሕካ ጀመርካ በየን እያ? ምስ ህዝቢ ዘላለየትካ ማለት እዩ። ናይ መጀመርታ ስራሐይ እኮ ናይ ደበሳይ ወልዱ ኮይና ዮናስ ተዓገሰ፣ ኣይ ሚን፣ ደበሳይ ወልዱ እዩ ደራሲ መስለኒ እርግጠኛ። ዮናስ ተዓገሰ ዳይሬክተር ነይሩ። ስውር ቀታሊ ትብል ናይ ሚኒስትሪ ትምህርቲ ናይ ጎስጓስ ሽጋራ ዝስሕብ ቆልዓ ገለ ኮይነ ኣብ ስክሪን ምስ ህዝቢ ተላልየ። ናይ ጎስጓስ እያ ነይራ፣ እሳ ነይራ ቀዳመይቲ ስራሐይ። ኦኬ። እሺ ጢኑ ሓወይ፣ ኣነ እኮ ዳርጋ ናትካ ስራሕ ዘይረኣኽዎ የለን። ቴንክ ዩ። ኩሉ ርእየ እየ። ብጣዕሚ እየ ከዓ ዘድንቐካ። ቴንክ ዩ ሜላ ሓፍተይ። መጀመርያ ስራሕካ ሰሪሕካያስ ነብስኻ ኣብ ስክሪን ምስ ረኣኻያ እንታይ ተሰሚዕካ? ፕላስ ከዓኒ ናይ ሰብ ፊድባክ ከመይ ነይሩ? እታ መጀመርታ ዝሰራሕኳ እዛ ዝበልኩኽን ስራሕ እንድያ ነይራ፣ ግን ናይ ጎስጋስ እያ ነይራ ብኤሪ ቲቪ ገለ። ከምዚ ናይ ጎስጋስ ስለ ዝነበረ ብዓይኒ ድራማ ገለ ብዙሕ ሰብ ኣይጠመታን ነይሩ። ድሕሪኡ ግን እታ ድሕሪኡ ዘቕረብኳ ኣብ ስክሪን ዝረኣኹዋ ገለ ተስፋ ኣለኒ ድዩ ይብል ነይረ። ብዙሕ ሰብ ከዓ ኩሉ ግዜ ኣብቲ ናይ ኣርቲ ኮለል ትብሉ ኢኹም ኣይተድምዑን ይብለና ነይሩ፣ ዋላ ኣብቲ ከባቢኻ ኣዕሩኽትኻ ገለ። ሽዑ እታ ተስፋ ዝሃበትኒ ኣብቲ ስክሪን ምስ ቀረብኩ ብዙሕ ሞራል ምስ መጸኒ፣ ኣታ ደይ ተጸበናካ ገለ ምስ በሉ በቃ ብጣዕሚ ሞራል ተሰሚዕኒ። ብውሕዱ ዋላ ከድምዕ ተዘይከኣልኩ ሳብኡ ከሳትፍ ይኽእል እየ ኣብቲ ናይ ሞያ ኢለ እንኮላይ ብሞራል ተበጊሰ ማለት እዩ። ኢንሻላ ንፈታትኖ ኣለና ክሳብ ሕጂ ኸዓ። ጽቡቕ። ሓራይ ንሓዊ ዝተዋሃበካ ገጸ ባህሪ ብልክዕ ኢኻ ትላበሶ። ከምዚ ዓይነት ገጸ ባህሪ ሒዘ ደስ ኢልኒ ክሰርሕ ትብሎ ጠባይ ኣለካ ዶ? ቅሱን ሓፍተይ ብሓንሳብ ኢና ንኸዶ ተማሂርና። ሕጂ ኣብ ዝበዝሐ ኣብ ኮሜዲ ጸቂጠ ዝሰርሕ ኣለኹ። ዳርጋ ብዙሕ ባህጊ ኣይኮነን። ንእሽተይ ባህጊ ነይሩኒ ናይ ኮሜዲ። ሰሪሐለ ድሕሪ ናይ ወዲ ኳዳ ምስ ተምሃርኩ ኣዝዩ ጨካን ቪላን ካራክተር ምስራሕ ኩሉ ግዜ ድፈትዎ ነይረ ማለት እዩ። ግን ዕዳጋ ከም ጸንሓካ ይመስለኒ። ኣብኡ ኣየድማዕኹን ድየ ኮይነ ኣይደኖ ኣይተረዳእንን። ኣብዚ ምስ መጻኹ ሰብ ከዓ ብኮሜዲ ለሚድና ኣብቲ ኮሜዲ ዝጢጥና እምበር ኩሉ ግዜ ደስ ዝብለኒ ናይ ቪላን ካስት እዩ። ንእሽተይ እውን ፈቲናያ ነይርና ሚታንያ ትብል። ስቲል እውን ተስፋ ኣይቆረጽኩን ኣለኹ። ሓደ መዓልቲ ከዓ ካልእ ገጽ ኣዝዩ ጨካን ቪላን ካስት ክሰርሕ ተስፋ እገብር። ብፍላይ ደረስቲ ወይ ዳይሬክተራት ተስሪሖምና ከምኡ ካስት ኣለዎ ማለት እዩ። ጢኑየ፣ ስራሓትካ እኳ ንፈልጦ እንተኾና፣ ንዝያዳ ግን ክንደይ ስራሕ ኢኻ ኣበርኪትካ ዘለኻ? እዋ፣ ኣብ ኣስመራ እኮ ዝበዝሐ እቲ ናይ መድረኽ ቅሱን ትረኔር ናይ ኳዳ ዝሰራሕናዮ ናይ 24 ጉንበትን ናይ 20 ሰነን ሞኖሎግ ፌስቲቫላት እዩ። ናይ መድረኽ ዝበዝሐ ማለት ሞኖሎግ ከኣ ኣለዋ። መልክዕ ኤሪ ቲቪ ዝተሰርሐ ሰለስተ ነይረን። ዓባይ ተኸታታሊት ፊልም ናይ ኤሪ ቲቪ እንኮላይ ነይራ። ምስ ባድሻ ኮይንና ዝሰራሕናያ ማለት እዩ። ኣዋይ፣ እንታይ ደኣ ወደይ፣ ኣንተ ወደይ ትነግራ እንዳ ፈቒድካ ምጻእ። ኤኒዌይ፣ ካብ 10 ሰብ ክሓልፋን እየን። እንድዒ ዝተኸታተልካ ከም ሓንቲ ኢና ንቆጽሮ ማለት እዩ። ካብ 10 ክሓልፋን እየን እምበር ኣየዳለኹን ናይ ቆጽር እኳ ንሪኣ ሲቕሬታ። ምስ ናይ ኣዲስ ኣበባ ዝሰራሕካዮ ከኣ ኣሎ? ምስ ናይ ኣዲስ ኣበባ ማለት እዩ። ናይ ኣስመራ 10፣ ናይ ኣዲስ ኣበባ ዳርጋ ናይ ኣዲስ ኣበባ ዳርጋ ኩሉ ስራሕ ስለ ዘለኻስ ብርክት ዝበለ ስራሕ ሒዝካስ ናብ ህዝቢ ኣቕሪብካ ኣለኻ። ወሲባ፣ ሌባ ሌባ፣ ባዶ። እዋይ፣ ሓቅኺ፣ ኣብ ኣዲስ ኣበባስ 10 ትበጽሕ። ኣብኡ እንኮላይ ምስ ናይ መድረኽ ገለ ሓዊስካ እንኮላይ ሸውዓተ ገለ በጽሕ ይኸውን። ብዙሕ ዝበለ እዩ፣ ረሲዕካዮ ኣለኻ ሓደ ሓደ። ረሲዕካዮ ኣለኻ። ኣየዳለኽናን። ኣነ ክሓተክ እንከለኹ ግን ኣዳልየ እየ ዝነግረክን ነይረ። ፈሊጥና ከይትዳሎ ኢልና እንዲና ሃንደበት ኮይና። ጽቡቕ፣ ኣነ ዝሓተክን ግዜ ክመጽእ እንዲ ከርእየክን እየ ሽዑ። ሓራይ ንሓው፣ ብመን ተጸልየ ትብል? ተድንቖ ተዋሳኣይ ንዓኻ መን እዩ? እቲ ጽልዋ እኮ ይፈላለ። ከምቲ ኩሉ ግዜ ማለት ኣብ ንእስነትና ኩልና ዋላ ቅድሚ ሕጂ ተዛሪበ ነይረ። ኣርቲስት ሓጎስ ወልደገብርኤል ሲዚኒኖ ብዙሕ ጽልዋ ገይርልና እዩ። ናቱ ይፈታትን ነይረ፣ ከም ንእሽተይ ይፈትዎ ነይረ፣ ብናቱ እየ ኣብ ናይ ጉጅለ ዋልታ ትሰርሕ ነይረ ማለት እዩ፣ እቲ ኮሜዲ ክጸቅጥ ከለኹ። ድሕሪኡ ኣብቲ ትምህርቲ ምስ ወሰድና እንዳጎበስኩ ምስ ከድኩ፣ ኣብ ናይ ወዲ ኳዳ ትምህርቲ ምስ ኣተና እንኮላይ ናይ ስምኦን ንጉሰ ማህደረ ኮይኑ ዝሰርሕ ማለት እዩ። ብፍላይ ኣብ በዓል ማህደረን እተን ሞኖሎግ ዘቕርበን፣ ኣይትምጹኒ ብኣኣ ገለ ዝብላ ናቱ ምስ ረኣኹ ብጣዕሚ ዝድነቖ ተዋሳኣይ ኮይኑ። በቃ እቲ ካብ ኮሜዲ ወጻኢ ዝሰርሖ ዝነበረ ስራሓት፣ እቲ ተዋሳሰስኡ፣ እቲ ሓይሊ ኣዋጻጽኡ፣ እቲ ጅማት ምግታር ናቱ፣ እቲ ዲያሎጋት ክወጽእ ከሎ ሓይሊ ገይሮም ከም ዝወጽኡ፣ ዋላ እቲ ናቱ ጎረሮ ሕብሪ ኣለዎ ገለ፣ ብጣዕሚ የድንቖ ነይረ። ንዑ ኩሉ ግዜ እንኮላይ ንዑ እየ ዝብሎ፣ ንስምኦን ንጉሰ እየ ዘድንቕ። ሕጂ እኮ ካብቲ ኣርቲ ርሕቕ ኢልና ኣሎ፣ ካልእ ሃገር እዩ ዘሎ መስለኒ። በዚ ኣጋጣሚ እዚ ካብቶም ኣዝየ ዘድንቖም ሞዴል ናተይ ዝብሎ እንኮላይ እሱ እዩ፣ ስምኦን ንጉሰ እዩ። ጢኑ ሓወይ፣ ኣብዚኣ ሓተካ ዶ ይፈልጥ? እሺ። ጢኑስ ብምንታይ እያ ወጺኣትካ? ኣመጻጽኣኣ ከመይ እያ? እዋይ፣ እዚኣ እኮ ኢልናያ ነይርና እንዲና። ከመይ እሞ ክብለኪ እየ ወደይ? ኣብ ገዛውትኻ እንድሕር ፊሊሞን ዝበሃል ሰብ ኣሎ እንድሕር ኮይኑ፣ ፋላ ይበሃል። ወይ ከዓ ፊሊ ፋላ ኢልካ ትጽውዖ። ሕጂ ኣብ ገዛውትና ጥራይ ኣይኮነ፣ ኣብ ዝበዝሐ ቁሩብ ትውሕድ እያ። ዮናስ እንድሕር ኮይኑ ሽምካ፣ ጢኑ እያ ትኸውን ሳጓኻ፣ መወጻጽኣ የብላን። ጢኑ ትኸውን እታ ሳጓ ናትካ ማለት እዩ። ብዓቢኡ ኣብ በዓል ገጀረቲ ጢና ዝበሃል ኣሎ፣ ዮናስ ጢኑ እውን ኣርቲስት ኣብ ኣስመራ ኣለና። ኣብዚ እውን ኣለዉ በዓል መብራት ከኣ፣ ጢና ጢኑ። ኣብ ናን ኣብ ኑን ኢና ንፈላለ እምበር፣ ዮናስ ተኾይኑ ሽሙ ዝበዝሐ ግዜ ጢኑ እያ ትወጽእ ብኸምኡ እያ። ወደ ዝበዝሐ ሰብ ብስኽራን እዩ እንዲ ድብላ። ዋላ ንዓይ ከምኣ ኣይትመስለኒ ነይራ። ኣይ፣ ደሓን፣ ካብ ክልተ ጥርሙዝ ኣረቂ ንላዕሊ ብዙሕ ኣይሰትን እየ፣ ደሓን፣ ኣጆኻ። ክልተ ጥርሙዝ ከትበጽሕ? እወ፣ ደሓን፣ ምሽክን። ሕራይ ንሓወይ፣ ብፍሉይ ትዝክሮ ኣብ ግዜ ስእሊ ይኹን ኣብ መገሻ ፊልም ድኸድካዮ ዘሕዝነካን ዘሐጉሰካን ፍጻመ ትዝክሮ? እዋ፣ እታ ተሕዝነኒ እኮ ክገልጻ ኣይደልን እየ ደሓን። ተሐጉሰኒ ግን፣ ቅድም ደሓን እታ ተሐጉሰካ እሳስ ኣይገልጻን እየ ደሓን። ተሐጉሰኒ። ኣብ ከምዚ ኣጋጣሚ ክንሕተት ከለና ጥፊእ ድብለና። ዝጠፍኣካ እንድያ ትብለና ኮይና፣ ዳርጋ ድበዝሐ ከኣ ማት ብጥዑም እናሕሊፍናዮ ኮይና፣ ከምዚ ኩሉ ግዜ ሕማቕ ተሕልፍማ፣ ሓንቲ መዓልቲ ጥዑም ተትኾን ተዘካሪት ክትኮን ትኽእል እያ። ድበዝሐ ግዜ ጥዑም ሰሓቕ ኢና ነሕልፎ። ሽዑ ብዙሕ ኮነካ እሞ ኣየነይቲ ትምቅር ኢኻ ትብል። ኣቐዲመ እኮ ነጊረኪ፣ እቲ ሕማቕ እኮ ኣይነግረክን እየ ኢለኪ። ተዘካሪ ስለ ዝኾነ፣ ዝበዝሐ ጥዑም ስለ ዘሕልፎ ማለት እዩ። ሓራይ፣ እሺ፣ እታ ጥዕምቲ ነገር ኣላ፣ እታ ተሐጉሰካ። ተሐጉሰኒ ዘይኮነት፣ እታ ሓንቲ ፍልይቲ ነገር ዘይኮነት፣ ዝበዝሐ ግዜ ደስ ትብለኒ ማለት እዩ። ኣብዚ ክንሰርሕ ከለና ምስ ብጾትና ዳርጋ ዝበዝሐ ብፍቕሪ ገለ ኢና ንሰርሖ። ሰሪሕና፣ ብፍላይ ቀልጢፍና ወዲእና፣ እታ ኮፍ ኢልና ነዕለላ ካሜራማን፣ ኤዲተር ምሳኻ ኮይኑ ፋሕፋሕ ከይበልካ ማለት እዩ። እዛ ዓዲ ከም ትፈልጦ ብሓንሳብ ኣየራኽበካን፣ ተቋጺርካ ኣይትራኸብን ኢኻ። እታ ስራሕ ቀልጢፋ ትውዳእ እሞ ኮፍ ኢልካ ሻሂ እንዳሰተኻ ወይ እንዳበላዕኻ ብዙሕ ትዕልል። ሕጂ ኩሉ ግዜ እታ ዝናፍቓ ወይ ዝፈትዋ ሞመንት ናይ ስራሕ እሳ እያ። በቃ እሳ እያ ደስ ትብለኒ፣ ብዙሕ ግዜ ከምኡ ሕልፍ እየ። እዚኣ ክብለኪ ግን ኣይክእልን፣ ዳርጋ ዝበዛሕኹ ግዜ ሕጉስ ኣላ እምበር ኪረያ። እዋ። ጸኒሕኻ ደኣ። ባሕ ኣይትብለንን። ናይ ኤፍሬም፣ መምህር ኤፍሬም ካሕሳይ ወዲ ኻዳ መምህረይ፣ በዚ ኣጋጣሚ እዚ ርሑስ ሓድሽ ዓመት ክገብረልካ ኣብኡ ከለኹ ይምነ ቸረይ። ሓንቲ ስራሕ ነይራትና ናይ መድረኽ መመረቕታ ክርክር ዝበሃል ካስት ነይሩ። ኣዝዩ ጨካን ካስት እዩ። ቀታሊ ሰብ እዩ። ንግስነት ክብል ምስ ሓፍቱ ዝምርዖ እዩ። ነታ ንግስነት ክብል እዩ። ኣብቶም ዘድንቖም ካስት ዝተዋሃበኒ ማለት እዩ። ብኸምኡ እየ ከዓ መሰለኒ ቪልያን ካስት ዝፈቱ ኩሉ ግዜ። ናታ ስራሕ ነይራትኒ፣ ጥዕምቲ ዲያሎግ ነይራ። ሴፎ ሒዙ ገለ ከይዱ ትዛረብ፣ ናብ መድረኽ ከይዱ ይዛረብ። ተዛሪበ፣ ተዛሪበ ምስ ወዳእኹ ዕጹው ምስ ኣበልኩ፣ ከመይ ከም ዝሰራሕኩ ይፈልጥን እየ። ግን ሃንደበት በዚ ቅድመይ ዝነበረ ኦዲየንስ ብርቱዕ ጣቕዒት፣ ቅድሚ ሕጂ ደይፈልጦ ክሳብ ደሰንብለኒ ካብ ሙድ ክሳብ ድወጽእ ብርቱዕ ጣቕዒት ጸኒሑ። ብጣዕሚ ሞራል ተሰሚዕኒ ገለ በቃ ብህይወተይ እታ ተሐጉሰኒ ኣብ ቅድሚ ዓይነይ ላይፍ ናይ መድረኽ ላይፍ ከዓ ስለ ዘቕረብና ላይፍ ምትብባዕ ዝረኸብኩላ እያ። ኩሉ ግዜ ድዝከራ ኣብ ህይወተይ ከዓ ንሳ እያ። ዓቢ ሞራል እያ ከዓ ዘላትና። ጽቡቕ መግለጺ እዩ ንሓወይ። ሓደ ስነ ጥበባዊ ኣብ ውልቃዊ ስርሑ ኣብ ሰዓታት ምኽባር፣ ኣብ ዲሲፕሊኑ፣ እስኻ ከመይ ኢና እስከ ውልቃዊ ርእይቶኻ ኣካፍለና፣ ከመይ ክኾን ኣለዎ? ቀዳማይ ነገር ሕጂ ቀደም ከምዚ ኢምፓተቲክ ሲምፓተቲክ ዝበሃል ተማሃርናዮ ነይሩ ናይ ኳዳ ዝክረ እየ። ቀደም ሓደ ሰብ ንፉዕ ጥራይ ይኹን እቲ ስክሪን ይሰርሕ ነይሩ። ሕጂ ኸኣ ናይ ስክሪን ቢዩቲ ዝበሃል መጺኡ ኣሎ ማለት እዩ። ኣትሊስት እቲ ናይ ስክሪን ቢዩቲ ኣለዎ ድዩ እቲ ሰብ ገለ ከምኡ ዓይነት እንኮላይ ናቱ መጺኡ ኣሎ ማለት እዩ። እወ፣ እቲ ጽባቐ ናይ ወዲ ተባዕታይ ወይ እቲ ቆሞን ወይ እቲ ኣካይድኡ እንኮላይ ናቱ ተራ መጺኡ ኣሎ። ሕጂ ምስቲ ከምኡ ግን ቀዳማይ ዲሲፕሊን ግዜን እዩ። ወላ ሓደ ሰብ ይሕመቕ ይንፋዕ ደሓን እንድሕር ኮይኑ እንድሕር ዲሲፕሊን ኣለዎ ምስ ብጾቱ እንድሕር ከመይ ኣለኹ ከምዚ እንዳበልኩ እንድሕር ዝሰርሕ ኣሎ ኮይኑ ይሕመቕ ይንፋዕ ቀዳማይ እቲ ዲሲፕሊን ክሰርሕ ይኽእል እዩ፣ ክዕወት ይኽእል፣ እንዳዓበየ ክኸይድ ይኽእል እዩ። ዲሲፕሊን ደይብልካ ጠባይ ደይብልካ እንድሕር ኮንካ ግን ያ እንዳተነጸልካ ኢኻ ትኸይድ። እቲ ተነጽሎኻ ንዓኻ ትሕተ ነብሰ ምትሓት ትፈጥረልካ ማለት እዩ። ስለዚ ዝበዝሐ ዝስራዕ ዲሲፕሊን እዩ። ብዙሕ ሰብ ዋላ ኣብዚ ዝቐነየ ብግሩፕ ትሰርሑ ገለገለ ዝብል ዕላላት ኣሎ። እቲ ግሩፕ ዝፈጥሮ ሕጂ ፈቲና ኣይኮንካን። ብዙሕ ዓይነት ባህሪ እዩ ዘሎ ኣብ ከባቢና። ሕጂ ነንባህርኻ ትሰማማዕ። ዲሲፕሊን ደየስርሓካ ሰብ እንተሎ ህዝቢ ሙሉእ ክትብድል ኣይትኽእልን ኢኻ። 10 ግዜ ፊልም ነቋርጾ ዘለና ብናይ ዲሲፕሊን ጸገማት እዩ። ስለዚ ብዲሲፕሊን ድሕር ቀዳምነት ናይ ግዜ ናይ ዲሲፕሊን ድሕር ቀዳምነት ሰማማዕ ኮንካ እቲ ካልእ ከም ኣሕዋት እሂን ምሂን እንዳተቐባበልና ስለ ንሰርሖ ክንሰርሖ ንኽእል ኢና። ስለዚ ዋላ ኣነ በሰራርሓይ ኣብቲ ዝኸዶ ቀዳምነት ምስቶም ንሰርሖ ዲሲፕሊን ፍቕርን እዩ። ጽቡቕ ጢና ሓወይ። ብምኽንያት ሓድሽ ዓመት ኢና ተራኺብና ዘለና እሞ ዘለካ ፍሉይ ተዘክሮ ሓድሽ ዓመት ከመይ ተሕልፎ ኔርካ? ኣብ ኤርትራ ብኸመይ ተሕልፎ ኔርካ? ኣብዚ ኸ ከመይ ፍሉይነቱ ገልጸልና። እዋይ ሓድሽ ዓመት ብዓቢኡ እቲ ቅንያት ክሪስማስ ኣብታ ምጭውቲ ርእሰ ከተማና ኣስመራ ኢና ንዝክሮ። ዝበዝሐ እንኮላይ ኣብቲ ጎደና ሓርነት ክንከይድ ከለና ሻሂ ክንሰቲ ምስ ኣዕሩኽትና ምስ መሓዙትና ይኹን እታ ዒፍዒፍታ እታ ግመ ኣላ እታ ቁሪ ናታ ጣዕሚ ኣለዋ። ኩሉ ግዜ ዋላ ብቐዳማይ ተኣኪብና ንዛረበሉ ነርና። እታ ቁርን እታ ዒፍዒፍታ ብገጽካ እንዳወደቐት ትጓዓዝ ወክ እንዳገበርካ ትዕልሎ ብጣዕሚ እየ ዝናፍቐን። ኩሉ ግዜ ዓመት ዓመት እየ ዝዝክረን። ሓድሽ ዓመት ናይ ንግሆ ምስ ገዛይ የብዕሎ እየ፣ ምስ ማዘረይ ርሻን እስቲፋኖስ፣ ፋዘረይ ፍስሃየ ቀሺ ዓንደ ገርግሽ ሳጅን፣ ምስ ኣሕዋተይን ኮይነ ኣብ ገዛይ የብዕሎ። ድሕሪኡ ናይ ምሸት ከኣ ከምቲ ኩሉ ግዜ ዝበዝሓ መንእሰያት ንገብሮ ናብ ከተማ እየ ዝወጽእ፣ ምስ ኣዕሩኽተይ ኮይነ እየ እቲ ዒፍዒፍታ ግመ እንዳስተማቐርኮ ዝሕልፎ። ከምዚ ንሕልፎ ነርና። ኢንሻላህ ሓደ መዓልቲ ከኣ እዚ ህይወት ዝተደጊሙ ኣብ ዓድና ከምቲ ንደልዮ ንሕልፎ ንኸውን። እታ ካልኣይቲ ሕቶይ ግን ኣብዛ ዓድን ኣብኡን ስደት እዩ። ጉሪ ስደት ትብላ ተረኽበ ተፋ ዓርከይ። ፀሓይ ኣላ፣ ኤኒወይ ኣይስተማቐርኳን ኣለኹ። ብፍላይ ኣብዛ ዓመት እዚ ብጣዕሚ ብርትዕቲ ፀሓይ ኣላ። ኣብኡ ከዓ ቁሪ እዩ ነይሩ። ጃስት እቲ ፍቕርን ሕውነትን እቶም ኣዕሩኽተይ ኣብ ከባቢየይ ስለ ዘለዉ፣ ንስኹም ብፆተይ ስለ ዘለኹም፣ ክንዲ እቲ ዘለኹ ኣይጎደለን፣ ደሓን እዩ። ግን ምስቲ ኩነታት ኣየር ከምቲ ዝድለ ኣየስተማቐርናዮን ኣለና። ኢንሻላህ ምስቲ ኩነታት ናይ ስራሕ ከዓ። እሺ፣ ሕጂ ካብ ሓድሽ ዓመት እንታይ ኢና ስራሕ ክንፅበ ካባኻ? እንታይ ኣሎ ሓድሽ ነገር? ሓድሽ ዓመት ከምዚ ርግፀኛ ኣይኮንኩን ኣለኹ። ኣብ መደብ ጥራይ ኣብ ርእሰይ እንተሰሪሐን ዘለዋ ፍልይ ዝበለ ሾው ኣብ ኣዲስ ኣበባ፣ በቃ ዓቕምን ግዜን እንድሕር ሂብኒ ሓንቲ ፍልይቲ ሾው ከዳሉ መደብ ኣለኒ። እንደገና ንህዝቢ እንኮላይ ብሓድሽ ኮሜዲ፣ ተኸታታሊ ኮሜዲ ዘይኮነ፣ ሓፂር ሓፂር ኮሜዲ እናገበርኩ ናብቲ ህዝቢ ከዓ ክመፅእ ተስፋ እገብር። እሞ ናይ መወዳእታ ናይ ዮሃና መልእኽቲ ዶ ክንቦ? እወ፣ በዚ ኣጋጣሚ እዚ ብምኽንያት ሓድሽ ዓመት ተመሓላልፎ መልእኽቲ እንተለካ ዕድል ክንበካ። ኣራይ። መጀመርታ ነቲ ልዑል እግዚኣብሔር ኣምላኽ ክሳብ እዚ ደረጃ እዚ ብፂሕና ዘሎ ከመስግኖ ይፈቱ፣ ምስጋናይ ክብፅሕ ደሊ። ቀፂለ ንነደይ ርሻን እስቲፋኖስ፣ ነቦይ ፍስሃ ባሻ ዓንደገርግስ ሳጅን፣ ንብምልኦም ኣሕዋተይ ኣብ ደገን ኣብ ውሽጥን ዘለዎ ማለት እዩ። ኩሉ ግዜ ከዓ ኣጋጣሚ እዚ ከባቢ ክዝክሮም ስለ ዘቐነኹ እንኮላይ ናይ 24 ዙርያ፣ ብፍላይ ደቂ ሓይሊ ሳልሳይ ሓይሊ ዝነበሩ፣ ሓይሊ ሮኬት፣ ኣብ ዘለኹሞ ርሑስ ሓድሽ ዓመት ንብምልእኹም 24 ዙርያ ንብመላእ ዓለም ኢለ እንዴ፣ ብፍላይ ግን ንሳልሳይ ሓይሊ ሮኬት ኣብ ዘለኹሞ ሰላምን ጥዕናን ክወርደልኩም፣ ርሑስ ሓድሽ ዓመትን በዓል ልደትን ክገብረልኩም ይምነ። ንዓኹምን መላእ ስድራይን ንህዝቢ ዓለም እንኮላይ ሰላም ከውርደልና እዚ ዓመት እዚ እንኮላይ ይምሕፀን። ኣሜን። ንሕና ከዓ ንዓኻ ሰናይ ምኔታ ክንገልፀልካ። Thank you። ሓድሽ ዓመት፣ ርሑስ ሓድሽ ዓመት ይግበረልካ። ኣሜን ሜላ ሓፍተይ። ካብ ዘለኻዮ ንላዕሊ ክንርእየካ ከዓ ንትስፎ ይብሉ። ስራሓት ሒዝካ ናብ ህዝቢ ክተቕርብ። Thank you, thank you። ምሕፀነካ። ኣነ ከዓ በቃ ዮናስ ኣሎ ኢልክን ኣኽቢርክን ናባይ ኣምፂእኽን ከምዛ መደብ ምስራሕ እንኮላይ ብልቢ ማራ እየ ከመስግነክን ዝደሊ። ዓፅሚ ሃብክን ክብረት ሃብክን ኣኽቢርክን ኣኒእኽን እሞ ክብረት ሃብክን። ኣብሽር። Thank you, thank you ቅሰን ሓፍተይ። እዚ ሓድሽ ዓመት ህያባት ትወሃሃበሉ ንስኻ ኸዓ ኣካል ናይዚ መደብና ስለ ዝኾንካ ደጊመ ሕጂ ከመስግነካ ይፈቱ። ካብ ኤሪ ቢትስ ከዓ ዝተዳለወልካ ህያብ ኣሎ እሞ ናብቲ ህያብ ዶ ክነብሎ? እሺ፣ ከምፃ። ኣቲ መኪና ከይትገብሪ ኣላትኒ ክገዝእ መደብ ደፊ። ጤና ሓወይ ንዓኻ ዳ ፍራኖ። ኣይ ኣላትኒ ክገዝእ እየ ባዕለይ ሳስኒ። ጤና ሓወይ፣ እዚኣ ከዓ ብሽም ኤሪ ቢትስ ዝተበርከተትልካ ህያብ እያ። እዚኣ ጥራሕ ከይትመስለካ ካልኣይቲ ከዓ ኣላ። ካልኣይቲ ከዓ ኣላትን? ኦ፣ thank you, thank you። ክንከፍታ ዲና? መርሓባ፣ መርሓባ፣ መርሓባ። ክብረት ሃበልና ኤሪ ቢትስ። ክሕግዘካ ዶ? ኣይ፣ ናተይስ ባዕለይ ደኣ። ኣሰይ፣ ኣሰይ። ኦ። ኣይ፣ ገለ ዓይነት። Thank you, thank you ኤሪ ቢትስ፣ ክብረት ሃብኩም፣ ዓፅሚ ሃብኩም። ኣነ እየ መሪፀልካ፣ ፅብቕቲ ዶ? ስኺ መሪፅካ? እዋ፣ ኣቡዲ ፒክቸርስ፣ ኤሪ ቢትስ። ኣነ መሪፀልካ ጤና ሓወይ። ኣነ ዝመረፅኩ፣ ኣነ እንዴ ተሳኢለያ? ኣታ፣ ኣቲ ናይ ደገ መሲልና። ኣቲ ደሓን እዩ፣ ከምዞም ናይ ህንዲ ተዋሳእቲ ክኸውን ይኽእል እዩ፣ ምሽ? ኣታ ስርሑ ናታ ኣፍቃሪ ጌርኩማ ስርሑ ናታ ትከውን፣ ጥራይ ስርሑ ናታ ኩሉ ግዜ። ጤና፣ ኣብ ከመይ ኩነታት ነይርካ? እዚ ስእሊ ወፊርካ ከለኻ ዲኻ? ክገርመካ፣ ከምዛ ንሕጂ ኣብ ኤዲት ኣለኹ። ኣብ ኤዲት ነይርካ? እወ፣ ናይ ሰሚር ክፍላይ ሓንቲ ደርፊ ኣላ ትወፅእ፣ ናታ ኣድቨርታይዝ ክንሰርሓላ ኢልና፣ ኣቡዲ መፂኡ ስእሊ እንደሎ እዚኣ፣ ኣቡዲ ፒክቸርስ። ኣብ ናታ ኣድቨርታይዝ ሰሪሕና፣ ኤዲት እንዳገበርኩ፣ ካብ መንጎ ከምዛ ናይ ሕጂ ወፂአ ተሳኢለ። እቲ ኣጋጣሚ ከማን ክጋጠም መዓት እዩ። ኣታ፣ እወ፣ ማዕረ ክንዲ ፅቡቕ ምዃኑ ሕጂ ዝተማቕረ ኣለኻ። መሪፀልካ። ኣታ፣ ኣታ ኮንኩም ኣታ። የለ ደሓን እዩ። መን ከም ዝመረፀ ፅቡቕ ገይሩ እዩ ዝፈልጥ። ካልኣይቲ ህያብ ከ ኣላትካ። እዚኣ ጥራይ ኣይኮነትን። ከተብዝሑልና፣ ኣታ፣ ኣታ ኮንኩም ኣታ። ውይ፣ ኣዳል ሓወይ። ውይ፣ ኣዳል ሓወይ፣ ውይ፣ ኣዳል ሓወይ። ዓሳ? ድሌትካ ሰይሙሱ። ዋይ፣ ኣዳል ሓወይ እንዲዚ። ካልኣይ ከዓርኪ ካለኒ ኣብቲ ገዛ መዳቕስተይ። ዋይ፣ ኣታ ክብረት ሃበልና፣ ኣታ ርሑስ ኣውደ ኣመት እዩ። ምስ ስድራና ኮይንና ከይንበልዖ ስድራና ምሳና የለውን። ያላ ኩላኻ ሸባብ ሓድሽ ዓመት እንዳ ዮናስ ፍስሃየ ጢን ኢልካ ምጻእ፣ ብሓንሳብ ክንቆራጥማ ኢና፣ በይና ይውዳእኒ። ኩላኻ ደርከብካ ገርጅ ኢልካ ምጻእ ጥራይ። ምሳሕ፣ ምሳይ ኢኻ ኢልና ኣለና። ዋላ ንሕና ምሳና፣ ምሳና። ምጻእ፣ ምጹ፣ ምጹ፣ መዓስ ክንውድኦ እዚ ደኣ። ኣታ ኤሪቢትስ ክብረት ሃብኩም በሉ እስከ ተባረኹ እስከታ። ዋይ። ሞጢና ሓወይ፣ በቃ ንሕና ከዓ ካልኦት ኣርቲስት ዝብፅሕ ስለ ዘለውና ካልእ ግዜ ብስፍሕ ዝበለ ምሳኻ ክነዕልል ዕላልካ ምቁር እዩ ነይሩ። መርሓባ። ካልእ ግዜ ስፍሕ ዝበለ ክነዕልል ሜሉ ሓቀይ። እዋ። ኣብቲ ሕጂ ሒዝናካ ከዓ። ደሓን በቃ ሕጂ ሒዝናካ ኣብ ስራሕ። ዝተሂብኩም ዳ ኤዲት ከማን ኣይገብርን። ገዲፍካ ክትከይድ ኢኻ ነቲ ኤዲት። ከብፅሖ ገዛ ዝቦ ነብፅሖ ኢና ዝገዛ። በቃ በክንፋነካ። ክብረት ሃበልና ቅስና ሓፍተይ። ቴንክ ዩ፣ ቴንክ ዩ ኤሪቢትስ፣ ክብረት ሃብኩም። እሺ። ኣብ ገዛና ሰላም ስኒ ከባቢና ኣሳልጦ ኣብ ስራሕና።